ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓኹም ሰላሕ ዲኔ ከመይ ጸኒሕኩም ሎሚ መበል 18 ናይ ጾም ጸሎትን ጊዜና እዩ ዝኸውን ዘሎ እግዚአብሔር አምላኽ ጸጉኡ ምሕረቱ ኣብዚሑልና ጽቡቕ ዝኾነ ናይ ጾም ጸሎትን ጊዜ ንሕልፍ ኣለና። ሎሚ ድማ ስለ ሓደ ነገር ክንጸልይና እግዚአብሔር አምላኽ ስሙ ዝተባረኸ ይኹን። ስለ ናይ መላእኽቲ ኣገልግሎት ክንጸልይና ኣሜን። ኣብ ቅድሜና ዘሎ ዓመት ልዕሊ ማንም ዝሓለፍናየን ዓመታት ናይ መላእኽቲ ኣገልግሎት በቃ ክንረብሐሉ ንናይ መላእኽቲ ኣገልግሎት ክንከስበሉ ንናይ መላእኽቲ ኣገልግሎት ክንጥቀመሉ እግዚአብሔር አምላኽ ነዚ ነገር ምስተዋዓል ክበና። ካብቲ ሓደ ኣብ ጉዕዞ ህይወትና ኣዝዩ ኣገዳሲ ዝኾነ ኣዚና ድማ ክንጥቀመሉ ዘለና ናይ መላእኽቲ ኣገልግሎት እዩ። እግዚአብሔር አምላኽ ነዚ ናይ መላእኽቲ ኣገልግሎት ክንከስበሉ ክንረብሐሉ ንጥቕምና ኣዳሊልና ሂቡና እዩ። ነፍሲ ወከፍና ነዚ ነገር እዚ ኣክሰስ ኣለና ብክርስቶስ ኢየሱስ ኣሜን። ብክርስቶስ ኢየሱስ ነዚ ናይ መላእኽቲ ኣገልግሎት ማዕጾ ተኸፊቱልና እዩ። መላእኽቲ ድማ ኣብ ህይወትና ኣዝዮም ኣገደስቲ እዩ። መላእኽቲ ኣብ ህይወትና ኣዝዮም ኣገደስቲ እዩ። ገለገለ ሰባት በቃ ስለ መላእኽቲ ክትዛረብ ከለኻ ትኺሎም ናብ ካልእ ነገር እዮም ዝኸዱ። ዳስ ዋይና ነቲ ናይ መላእኽቲ ኣገልግሎት ከምቲ ዝግባእ ንረብሐሉ ዘለና ናይ መላእኽቲ ኣገልግሎት ብትኽክለኛ ዝኾነ ርድኢት እንተ ደኣ ኣቲኻዮ ክትጥቀመሉ ንህይወትካ ንህይወትኪ ኣዝዩ ኣገዳሲ እዩ። ምክንያቱ ናይ እግዚአብሔር መላእኽቲ ንጥቕምና ንረብሓና ንዓወትና ኣብ ጎንና እዮም። ኣሜን። ናትና ፀግሕ እዮም። ኣሜን። ምክንያቱ መላእኽቲ እግዚአብሔር ምስ ሓሳብ ኣምላኽ እዮም ዝኸዱ። ክሳብ ናይ እግዚአብሔር ሓሳብ ዝሃለኹም ድማ ናይ እግዚአብሔር መላእኽቲ ደገፍትኹም እዮም። መጽሓፍ ቅዱስ ክዛረብ ከሎ ከምዚ ኢሉ ዕብራውያን ምዕራፍ 1 ጥቕሲ 13 ደሎ ክሳብ 14 እስኪ ካብ መላእኽቲ ንመኖሚ ንጸላእትኻ መርገጽ እግርኻ ክሳዕ ዝገብሮ ኣብ የማን ተቐመጥ ዝበሎ ቀጺሉ ከምዚ ክብል ኩላቶም ዶ ነገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን። ሪኹም ኣገልግሎት ኣለዎም። ካብቲ ሓደ ኣገልግሎቶም ድማ ንዓይን ንዓኹምን ንረብሓና የገልግሉ እዮም። ንዓይን ንዓኹምን ንረብሓና ማለት ነቲ ናይ እግዚአብሔር ሓሳብ ነቲ ናይ እግዚአብሔር ፍቓድ ኣብ ህይወትና ንዕኡስ ክንሪኦ ንዕኡ ክንጭብጦ ኣብ ሓሳብ ኣምላኽ ንርእስና ንኽንረኸባ ናይ እግዚአብሔር መላእኽቲ ኣብዚ ነገር እዚ ተራ ኣለዎም። ናይ እግዚአብሔር መላእኽቲ ኣብዚ ነገር እዚ ዓበግደ ኣለዎም። ናይ እግዚአብሔር መላእኽቲ ኣብ ህይወትና ከምቲ እግዚአብሔር ዝረኣየልና ካብ ክብሪ ናብ ክብሪ እንዳተሳገርና ንኽንከይድ መላእኽቲ እግዚአብሔር ምሳና ክሰርሑ የድሊና እዮም። ኣሜን። ምክንያቱ ናይ እግዚአብሔር መላእኽቲ ነቲ እግዚአብሔር ኣምላኽ ሂቡና ዘሎ ኣጀንዳ ከፋጽሙና ምሳና እዮም ዘሎ። ኣሜን። ነቲ እዩ እግዚአብሔር ኣምላኽ ሂቡኩም ዘሎ ከወድእኹም ምሳኹም እዮም ዘሎ፣ ክረድእኹም ምሳኹም እዮም ዘሎ፣ ክሕግዝኹም ምሳኹም እዮም ዘሎ። ኣሜን። ምክንያቱ ናይ እግዚአብሔር ኣጀንዳ ዘለኩም ሰባት ኢኹም። ናይ እግዚአብሔር ኣጀንዳ ዘለና ህዝቢ ኢና። ነዚ ናይ እግዚአብሔር ኣጀንዳ ድማ ደፋጽሙ ደወድኡ ኣሜን በቃ ነቲ እዩ ክንገብሮ ኣብ ጎንና ዝኾኑ መላእኽቲ እግዚአብሔር ኣለውና። ኖን ንሕና ጎይታና ኢየሱስ ክርስቶስ ካ ኣብ ዘመን ህይወቱ ነቲ ናይ እግዚአብሔር ኣጀንዳ ንኽፍጽም ናይ መላእኽቲ ኣገልግሎት ተጠቂሙሉ እዩ። ኣሜን። መጽሓፍ ቅዱስ ከምዚ ዝብል ኢየሱስ እናጸለየ ከሎ ዘበርትዖ መልአኽ ተረኣዮ ይብል። ኣሜን። ንምንታይ ነቲ እግዚአብሔር ኣምላኽ ኢልዎ ዘሎ ንኽፍጽም ዘበርትዖ ናይ እግዚአብሔር መልአኽ ይተለኣየ ከሎ። ኣሜን። ስለዚ ናይ እግዚአብሔር መልአኽ ከበርትዐና ናይ እግዚአብሔር መልአኽ ኣብቲ ናይ እግዚአብሔር ኣጀንዳ ምሳና ኮይኑ ከዓይ ኣብ ጎንና እዮም ዘለዎ መላእኽቲ። ስለዚ ንመላእኽቲ እግዚአብሔር ክንጥቀመሎም ነዚ ነገር እዚ ኣእምሮና ክኽፈት ነዚ ነገር እዚ ኣንደበትና ክኽፈት መላእኽቲ እግዚአብሔር ኣገልግሎቶም ኣብ ነገራትና ክንእውጆ ኣዝዩ የድልየና። መጽሓፍ ቅዱስ መዝሙር 91 ከምዚ ኢሉ ጥቕሲ 11 ኣብ ኩሉ መገድኻ ክሕልውኻ ንመላእኽቱ ክእዝዘልካ እሞ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጾሩኻ እዮም። እሲ ኣብ ኩሉ
መንገድ ኸይዝብል ኣብ ኩሉ መንገድና መላእኽቲ እግዚአብሔር ኣለዎም ኣብ ኩሉ መንገድና ዕዮ ኣለዎም ስራሕ ኣለዎም ኣሜን ስለዚ ነዚ ነገር ክንጥቀመሉ እንድሕር ጀሚርና ኣዝዩ ዘደንቕ ውፅኢት ኣብ ሂወትና ክንርኢ ክንጅምር ኢና ስለዚ ሎሚ ጸልዩ በቃ እግዚአብሔር ኣቦ ኣቅድመይ ዘሎ ዓመት ናይ መላእኽቲ ኣገልግሎት ይውጅ ኣለኹ ኣብ ነብሲ ወከፍ ስጉምተይ ምስቶም ዝሃብካኒ መላእኽቲ ናትካ ምስኦም ሓቢረ ክሰርሐ ምስ መላእኽቲ እግዚአብሔር ሓቢረ ክዓየ ምስ መላእኽቲ እግዚአብሔር ሓቢረ ክጎይየ በኢየሱስ ክርስቶስ ስም በቃ ኣብ ሂወተይ ኣብ ኣገልግሎተይ ኣብ ቁጠባይ ኣብ ሓዳረይ ኣብ ኩሉ ናተይ ዘበለ ነገር ኣገልግሎት ናይ መላእኽቲ እለቅቕ ኣለኹ ኣገልግሎት ናይ መላእኽቲ እውጅ ኣለኹ ኣምላኸይ በኢየሱስ ስም ንጥቕመይ ዝሃብካኒ መላእኽቲ ሓለፋ ማንም ጊዜ ኣቅድመይ ዘሎ ዓመት ክጥቀመሎም ምስቱ ዓለይ ክፈተለይ በሎ ናይ እግዚአብሔር መላእኽቲ ንጥቕምኹም ምሳኹም እዮም ዘለዉ 2025 ልዕሊ ማንም ጊዜ ንመላእኽቲ እግዚአብሔር ንጥቀመሎም ሻሎም